ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 13 ታሕሳስ ቀትሪ ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ፕሬዚደንት ኢሳያስ ናብ ሶማልያን ኬንያን ናይ ስራሕ ምብጻሕ ንምፍጻም ሎም ጌሹ። ሃገራዊ ዋዕላ ንኮም ዝሰረቱ ሙሉእ ጽሬት ኣዋጅ ብምውጻእ ተዛዚሙ። ኣብ ወጻኢ ዝነብሩ ኤርትራውያን ዝተፈላለዩ መደባት ህዝባዊ ዲፕሎማሲ ኣሰላሲሎም። ባይቶ ኤውሮጳዊ ሕብረት ምስ ጃፓን ዝተበጽሐ ናይ ነጻ ንግዲ ስምምዕ ኣጽዲቕዎ። ባይቶ ጸጥታ ኣብ ልዕሊ ኢራን ናይ ባሊስቲክ ሚሳይል እገዳታት ዳግም ከጽንዖ ኣሜሪካ ጸዊዓ። ኣባላት ሰራዊት ሰሜንን ደቡብን ኮርያ ናይ ፈለማ ሕውነታዊ ምስጋር ካብን ናብን ዶባት ኣካይዶም። ፕሬዚደንት ኢሳያስ ኣፈወርቂ ኣብ ፌደራላዊት ሪፓብሊክ ሶማልያን ሪፓብሊክ ኬንያን ናይ ስራሕ ምብጻሕ ንምፍጻም ሎሚ 13 ታሕሳስ ንግሆ ጌሹ። ንዝተዳለወ ዜናዊ ጸብጻብ ሻም ተወልደ ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ኣብ ፌደራላዊት ሪፐብሊክ ሶማልያን ሪፐብሊክ ኬንያን ናይ ስራሕ ምብጻሕ ንምፍጻም ሎሚ 13 ታሕሳስ ንግሆ ገይሹ። ፕሬዚደንት ኢሳያስ ናብ ሶማልያ ዘካየዶ ዘሎ ምብጻሕ መቐጸልታ ናይቲ መራሕቲ ኤርትራ፣ ኢትዮጵያን ሶማልን ኣብ መንጎ ሃገራቶም ዘሎ ዝምድናን ሽርክነታዊ ምትሕግጋዝን ንምድንፋዕ ዘካይዶ ናይ ምምኽኻር ርክባት እዩ። እዚ ፕሬዚደንት ኢሳያስ ንፈለማ ግዜ ኣብ ሶማልያ ዘካይዶ ዘሎ ታሪኻዊ ምብጻሕ ኣብ መንጎ ህዝብታት ኤርትራን ሶማልያን ንዘሎ ናይ ቃልሲ ምሕዝነት መሰረት ዝገበረ እዩ። ከተማ መቓድሾ ኣብ ዝበጽሓሉ ድማ ፕሬዚደንት ኢሳያስ ኣፈወርቂ፣ ፕሬዚደንት መሓመድ ዓብዱላሂ መሓመድን ላዕለዎት ሰበ ስልጣን መንግስቲ ሪፐብሊክ ሶማልያን ብሃገራዊ መዝሙር ክልቲአን ሃገራት ዝተሰነየ ወግዓዊ ኣቀባብላ ገይሮምሉ። ፕሬዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድን ፕሬዚደንት ፌደራላዊት ሪፐብሊክ ሶማልያ መሓመድ ዓብዱላሂ መሓመድን ብ5 መስከረም ኣብ ኣስመራ ሓበራዊ ኣዋጅ ኣጠቓላሊ ምትሕግጋዝን ክኽትሙ እንከለዉ፣ ብ9ን 10ን ሕዳር ድማ ኣብ ኢትዮጵያ ተራኺቦም ኣብ ገስጋስ ናይቲ ኣዋጅ ከም ተዘራረቡ ይዝከር። ፕሬዚደንት ኢሳያስ ድሕሪ እዚ ናይ ሪፐብሊክ ሶማልያ ዑደቱ፣ ፕሬዚደንት ሪፐብሊክ ኬንያ ኡሁሩ ኬንያታ ብዝገበረሉ ዕድመ መሰረት ናብ ኬንያ ከምርሕ እዩ። ፕሬዚደንት ኢሳያስን ፕሬዚደንት ኡሁሩ ኬንያታን ኬንያ ብዘለዋ ሚዛን ኣብ ዞባ ቀርኒ ኣፍሪቃ መጺኡ ዘሎ ናይ ሰላምን ምትሕብባርን መዋእል ደራኺ ተራ ከም እትጻወት ንምግባር ክዝትዩ እዮም። ኣብቲ ርክብ ምድንፋዕ ንግዳውን ወፍራውን ዝምድና ኤርትራን ኬንያን እውን እቲ ቀንዲ ዝዝረበሉ ዛዕባ ክኸውን እዩ። ፕሬዚደንት ኡሁሩ ኬንያታ ኣብ 17 ሕዳር ኣብ ሪፐብሊክ ኬንያ ዑደት ክገብር ንፕሬዚደንት ኢሳያስ ዕድመ ከም ዘቕረበሉ ዝዝከር እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብ፣ ከምኡውን ዳይሬክተር ኣብ ቤት ጽሕፈት ፕሬዚደንት ኣቶ ኣሚን ሓሰን ምስ ፕሬዚደንት ኢሳያስ ሓቢሮም ተጓዒዞም ኣለዉ። ብ11 ታሕሳስ ጀሚሩ ንክልተ መዓልታት ኣብ ሆቴል ኣስመራ ፓላስ ዝተኻየደ ሃገራዊ ዋዕላ ንኮም ዝሰረቱ ሙሉእ ጽሬት መደባት ጽሬት ዝያዳ ዝድርኽ ኣዋጅ ብምውጻእ ትማሊ 12 ታሕሳስ ተዛዚሙ። ንጸብጻብ ጋዜጠኛ ሃብቶም ፍረዝጊ ኣርሴማ ኣስመሮም። እቶም ኣዋጃት ውሕስነትን ቀጻልነትን ጽሬት ንምርግጋጽ ውህደት ኣብ መንጎ ዝተፈላለየ ኣካላት መንግስትን ኮምን ምሕያል፣ ምምሕያሽ ፖሊሲታት ጽሬት ከተማን ገጠርን፣ ወሃብቲ ኣገልግሎት ንጉዳይ ጽሬት ብዕቱብ ንኽሕዝኦ ግቡእ ምክትታል ክግበር ዝብሉን ካልኦትን ነጥብታት የጠቓልሉ። ኣብ 2022 ቀልቀል ኣብ ፈቐዶ ካብ ምውጻእ ናጻ ዝኾነት ኤርትራ ክትህሉ፣ ኩሎም ኣመሓደርቲ ዞባታት ኣብ ኩሉ ጽፍሕታት ንዘለዉ ሓለፍቲ ከወሃህዱ ጻዕርታት ምክያድ፣ ሃገራዊ ፖሊሲ ሓለዋ ጽሬት ከተማታት ምንዳፍ፣ ነቲ ዘሎ ሃገራዊ ሓለዋ ጽሬት ገጠራት ድማ ምምሕያሽ፣ ኣብ ዝተፈላለየ ወሃብቲ ኣገልግሎት ትካላት፣ ዕዳጋታት፣ ኣብያተ ትምህርቲ፣ ኣብያተ ጸሎት፣ መዕረፊ ኣውቶቡሳት፣ መዘናግዒ ቦታታት፣ ኣብ ስታድዩማት ወዘተ ዝሰርሓ ቀረብ ሓለዋ ጽሬት ከም ዝህሉ ምግባር፣ ኣመሓደርቲ ዞባታት ኣብ ትሕቲኦም ዘለዉ ዝተፈላለዩ ጽፍሕታት መንግስቲ፣ ዓበይቲ ዓዲ፣ ዘይመንግስታውያን ማሕበራት፣ መራሕቲ ሃይማኖትን ካልኦትን ኣወሃሂዶም ከም ዝሰርሑ ምግባር፣ ቀልቀል ኣብ ፈቐድኡ ካብ ምውጻእ ናጻ ንምእዋጅ ተቓሪበን ዘለዋ ዞባታት ማእከልን ዓንሰባን ከም መምሃሪ ወሲድካ ናብ ካልኦት ዞባታት ክስርሓሉ ምጽዓር፣ ኣብ ነንሕድሕዱ ዘሎ ናይ ስራሕ ውህደት ንምሕያል ዓቕምታት ምዕባይ፣ ቀልቀል ኣብ ፈቐድኡ ካብ ምውጻእ ናጻ ዝተረኽቡ ዓወታት ንምዕቃብ ስርዓት ክትትልን ገምጋምን ምቋም፣ ኮማት ንሓለዋ ጽሬት ዝምልከት ዓዳዊ ሕግታት ከም ዝህልወን ምግባር፣ ዞባታት መሻርኽቶም ብምልላይ ተራን ኣበርክቶኦምን ንምርግጋጽ ምዱብ ናይ ገምጋም ኣኼባታትን ዋዕላታትን ምክያድ ዝብሉ ይርከብዎም። እዚ ኣዋጅ እዚ ኣብ ክንዲ ኩሎም ተሳተፍቲ ናይዚ ዋዕላ ሚኒስተር ሚኒስትሪ ጥዕና ክብርቲ ኣምና ኑርሒሰን ክትፍርሞ እያ። ኣብዚ ዋዕላ ዕላማታትን ትጽቢታት ውጽኢታትን ናይቲ ዋዕላ፣ መርሓ ጎደና ኤርትራ፣ ምውሓስ ቀረብ ዓይኒ ምድሪ፣ ምሕያል ትካላዊ ኣሰራርሓ፣ ዞባዊ ርድኢት ኣብ ጽሬት፣ ኩልመትን ጽሬትን፣ ምኽሪ ኣብ ጽሬት፣ ከምኡውን ምውህሃድ ኮም ኣብ ምርግጋጽ ጽሬት፣ ተበግሶን ጻዕርን መንግስቲ ኤርትራ ኣብ ምውሓስ ቀረብ ዓይኒ ምድሪ፣ ተራ ኣብነታውያን ኩባንያታት ኣብ ጽሬት፣ ምልውዋጥ ተመክሮ፣ ቆላሕታ ኣብ ሓይሊ ሕብረተሰብ ኤርትራ ንእወታዊ ባህርያዊ ለውጥን ኣብ ዝብሉ ዛዕባታት መግለጺታት ቀሪቦም። ብዘይካዚ ካብ ዞባታት ዝመጹ ወከልቲ ብጉጅለታት ተኸፋፊሎም ዝርግሐን ብቕዓትን ዓይኒ ምድሪ ኣብ ዓድታት፣ ብድሆታት ኣብ ጽሬት ኣከባብን ዝርግሐ ዓይኒ ምድርን፣ ተሳትፎ ኮም፣ ሜላታት ምርግጋጽ ጽሬት ከምኡውን ምክትታል ጽሬት ኣብ ዝብሉ ዛዕባታት ዘትዮም። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ መዕጸዊ ቃል፣ እቲ ኣብ 2022 ኮም ዝሰረቱ ምሉእ ጽሬት ንምርግጋጽ ዝዓለመ ሃገራዊ ዋዕላ ንጡፍ ተሳትፎን ኣገደስቲ ሓሳባትን ከም እተረኽቦ ብምጥቃስ፣ እዚ ተገዳስነት ነቲ ዝበሃል ዘሎ ዕላማ ኣቐዲሙ ከም ዝብጻሕ ዝገብር ረቋሒ ከም ዝኾነ ገሊጻ። ከምቲ ኣቐዲሙ ክጥቀስ ዝጸንሐ፣ ኣብቲ መዓልቲ ኢልናዮ ዘሎና ዘይኮነ፣ ኣቐዲምና ክንዕወተሉ ምዃንና ጥርጥር የብሉን። ስለዚ 2022 ዘይኮነ፣ ብ20 ክንዕወተሉ ምሉእ እምነት ኣሎኒ። እሱ እንታይ እዩ? ኣቐዲምና ብዙሕ ዓወታት ክንፍጽም ስለ ዝጸናሕና፣ ንዓና እዚ ኣዝዩ ኣዝዩ ዝተሓተ ፈተነ ስለ ዝኾነ። ስለዚ ነቲ ናይ ርሑቕ ገጠራት ጥራይ ዘይኮነ፣ እንተላይ እውን ናይ ከተማታት ይኹን እቲ ካልእ ኩሉ ከነማልኦን ብምሉእነት ናብቲ ደረጃ ክንበጽሓ እንደሊ ከም ንበጽሕ ጥርጥር የብሉን። ብሓባር እናሰራሕና ኸኣ ክንዕወተሉ ኢና። ኣብ መወዳእታ፣ ንምኽንያት ሃገራዊ ዋዕላ ንኮም ዝሰረቱ ጽሬት ኣብ መንጎ ኣብ ዞባ ማእከል ዝርከባ 10 ማእከላይ ደረጃ ኣብያተ ትምህርቲ ኣብ ዝተኻየደ ውድድር ሓፈሻዊ ፍልጠት ዝተዓወቱ ተምሃሮ ሽልማት ተዓዲሉ። ኣብ ወጻኢ ዝነብሩ ኤርትራውያን በብወገኖም ዝተፈላለየ መደባት ህዝባዊ ዲፕሎማሲ ኣሰላሲሎም። ንዝመጻና ሓበሬታ ሃብቶም ፍረዝጊ ኣወሃሂዱ ኣዳልይዎ ኣሎ። ሳምሶም ሃይለ ከቕርቦ እዩ። ብመሰረት ዝበጽሓና ሓበሬታ፣ ኣምባሳደር ኤርትራ ኣብ ዩጋንዳ ኣቶ መሓመድ ስሊማንን ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመርን ኣብ ከተማ ፕሪቶርያ ኣብ ዝተቓንዐ ቀዳማይ ዋዕላ ሃገራት ብሪክስ ምስ መሓዙት ሃገራት ኣፍሪቃ፣ ማእከላይ ምብራቕ፣ ኤስያን ላቲን ኣሜሪካን ተሳቲፎም። ኣብዚ ብፕረዚደንት ሪፓብሊክ ደቡብ ኣፍሪቃ ሲሪል ራማፎዛ ዝተኸፍተ ዋዕላ፣ መደብ ጎድናውነት፣ ኢንዱስትርያዊ ዕቤት፣ ንቁጠባዊ ምዕባለ ዝሓቁፍ ረቋሒታት ብዝብሉ ኣርእስትታት መግለጽታት ክቐርቡ እንከለዉ፣ ብወከልቲ ኤርትራን ኢትዮጵያን ኣብ መንጎ ኤርትራን ኢትዮጵያን ሰፊኑ ንዘሎ ዕርቅን ሰላምን ዘብርህ መግለጽታት ኣቓልቦ ስሒቡ ምንባሩ ካብቲ ቦታ ዝበጽሓና ሓበሬታ ኣመልኪቱ። እዚ ከምዚ ኢሉ እንከሎ፣ ኣምባሳደር ኤርትራ ኣብ ሪፓብሊክ ፈረንሳ ሃና ስምኦን ኣብ ከተማ ማራከሽ ሞሮኮ ኣብ ዝተቓንዐ መበል 11 ዓመታዊ ዓለም ለኻዊ ዋዕላ ፍልሰትን ልምዓትን ተሳቲፋ። ኣምባሳደር ሃና ኣብቲ ኣጋጣሚ ኣብ ዘስምዓቶ መደረ፣ ዞባ ቀርኒ ኣፍሪቃ ኣብ ዝሓለፉ ሓያሎ ዓመታት ብኲናትን ግጭታትን ክሕመስ፣ ከም ውጽኢቱ ድማ ፖለቲካውን ቁጠባውን ቅልውላዋት ብምስዓብ ዓበይቲ ናይ ልምዓት ዕድላት ከም ዝባኸኑ ብምጥቃስ፣ ንምዕባለታት ሰላም ኤርትራን ኢትዮጵያን ንዕኡ ስዒቦም ዝመጹ ዘለዉ ዞባዊ ሽርክነትን ምትሕብባርን ነዚ ዞባ ኣብ ሓድሽ ትስፉው መዋእል የእትዮሞ ከም ዘለዉ ገሊጻ። ኣብ ካልእ ንጥፈት ህዝባዊ ዲፕሎማሲ፣ ኣብ ከተማታት ማንሃይምን ሽቱትጋርትን ጀርመን፣ ከምኡውን ኣምስተርዳም ሆላንድ፣ ብምኽንያት ኣህጉራዊ መዓልቲ ስንኩላን ዝተፈላለዩ መደባት ተወዲቦም። ኣብ ሽቱትጋርት ኣብ ዝተኻየደ መደብ፣ ጉጅለ ሓርበኛታት ኤርትራ ዝተባህለ ውዳቤ 9500 ኤሮ ዝዋግአን ኤሌክትሮኒካውያን ናይ ስንኩላን ዓረብያታት፣ ማሕበረሰብ ባብሊንግ 3000 ኤሮ፣ ኣብ ማንሃይም ኣብ ዝተኻየደ መደብ ድማ 2587 ኤሮ ኣብ መዓላ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ክውዕል ተበርኪቱ። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ነበርቲ ረኾቦት እስራኤል ንመሰሰኒ ማዕከን ሕድሪ ሰማእታት 2200 ዶላር ኣወፍዮም። ብኻልእ ወገን፣ ነበርቲ ሲንሲናቲ፣ ሕቡራት መንግስታት ኣሜሪካ፣ ከምኡውን ነበርቲ ከተማታት ሜልበርን፣ ፐርዝ፣ ሲድኒ፣ ብሪዝቤንን ኣደላይድን ኣውስትራልያን በብወገኖም ንምዕባለታት ሰላም ኤርትራን ኢትዮጵያን ዘለዎም ደገፍ ብምግላጽ ንምርግጋጽ ንምልዓል ኣብ ልዕሊ ኤርትራ ተስገዲዶም ዝጸንሑ ዘይፍትሓውያን እገዳታት ጸንቢሎም። እቶም ተሳተፍቲ ኣብቲ ኣጋጣሚ ሓድሽ መዋእል መኸተ ልምዓት ከምኡውን ሽርክነታዊ ምትሕግጋዝ ንምዕዋት ካብኦም ዝሕተት ከማልኡ ድልውነቶም ኣረጋጊጾም። እዚ ከምዚ ኢሉ እንከሎ፣ መንፈቓዊ ገምጋም ኣኼባ ኣካየድቲ ሃገራውያን ውዳቤታት ኣብ ኢጣልያ ብ8ን 9ን ታሕሳስ ኣብ ከተማ ሮማ ተኻይዱ። ኣብቲ ኣኼባ ንምዕባለታት ሰላም ኤርትራን ኢትዮጵያን ከምኡውን ዞባዊ ሽርክነትን ምትሕግጋዝን ዝድግፍ፣ ንውህደት ኤርትራውያን ነበርቲ ኢጣልያ ዝድርኽ ውሳነታትን ለበዋታትን ከም ዝሓለፉ ካብቲ ቦታ ዝበጽሓና ሓበሬታ ነጺሩ። ብኻልእ ወገን፣ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ንኤርትራውያን ነበርቲ ደንቨር ኮሎራዶ ንቕሓቶም ኣብ ህሉው ኩነታት ሃገር ዘበርኽ፣ ንኣባላት ውዳበ ህግደፍ ኣብታ ክፍለ ሃገር ድማ ንመድረኻዊ ተረኦም ዘነጽር ኣኼባ ኣካይዱ። ኣብ ትሽዓተ ምምሕዳራት ከባብን 37 ዓድታትን ዞባ ኣራዕታ ምርጫ ኣመሓደርቲ፣ ኣካየድቲ ስራሕን ኣነበርቲ ዓድን ተኻይዱ። ኣካየዲ ስራሕ ምምሕዳር ንዞባ ኣራዕታ ኣቶ ማሕሙድ ዓብደላ ንኣገባብ መስርሕ ናይቲ ምርጫ ኣቐዲሙ ህዝቢ ክፈልጦን ክነቕሓሉን ስለ ዝተገብረ ዕዉት ምንባሩ ብምንጻር፣ ሓደስቲ ዝተመርጹ ብትግሃት ከገልግሉ ዝሕግዞም ትምህርትን ሓበሬታን ክወሃብ ምዃኑ ሓቢሩ። ተሳተፍቲ ብወገኖም ዝተመርጹ ኣመሓደርትን ኣነባበርትን ዝተነብረሎም ሓላፍነት ብዝግባእ ንኸተግብሩ ኣብ ጎኖም ኮይኖም ከም ዝሰርሑ ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ሸውዓተ ምምሕዳር ከባቢታት ከምኡውን 25 ዓድታት ንኡስ ዞባ ማእከል ደንካልያ ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ከም ዝተኻየደ ተፈሊጡ። ኣብ ንኡስ ዞባ ገልዓሎ ዞባ ሰሜናዊ ቀይሕ ባሕሪ ኣብዚ ዓመት እዚ ካብ ዝተተግበሩ መደባት ልምዓት ብንጡፍ ተሳታፍነት ህዝብን መሻርኽትን ዕዉት ምንባሮም ተገምጊሙ። ኣብቲ ኣመሓደርቲ ምምሕዳር ከባቢታት፣ ሓለፍቲ ዝተፈላለያ ትካላት መንግስቲ፣ ወከልቲ ህዝብን ካልኦትን ዝተሳተፎ ብ5 ታሕሳስ ዝተኻየደ ገምጋማዊ ኣኼባ፣ ኣብ መዳያት ጥዕና፣ ትምህርቲ፣ ቀረብ ማይ፣ ሕርሻ፣ ህዝባዊ ማእቶት፣ ወፈራ ጽሬት፣ ምግራብን ካልእን ናይ ዝተሰላሰሉ ንጥፈታት ጸብጻብ ድሕሪ ምቕራብ፣ ካብ ዝተወጠኑ መደባት 76 ሚእታዊት ክዕመሙ እንከለዉ፣ ዝተረፉ ድማ ብኣድማዕነት ንኽትግበሩ ዘተ ተኻይዱሎም። ተሳተፍቲ ብወገኖም፣ ምጥርናፍ ዓድታት ብዝለዓለ ክድፋኣሉ፣ ቀረብ ጽሩይ ዝስተ ማይ ንምውሓስ ውሁድ ጻዕሪ ክካየድ፣ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ከኣ ብፍላይ ንምብራኽ ተራ ወለድን መሻርኽትን ክዓዝዝ ዝብሉን ካልኦትን ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ኣብ መወዳእታ ኣብ ዘስምዖ ቃል፣ ኣብቲ ንኡስ ዞባ ዝተሰላሰሉን ኣብ መስርሕ ዝርከቡን መደባት ልምዓት ኣብ ማሕበረ ቁጠባዊ መነባብሮ ነበርቲ ነጥበ መቐይሮ ምዃኖም ጠቒሱ፣ ህዝቢ ኣብ ምዕቃብ ማይን ሓመድን ብሓፈሻ፣ ኣብ ምውሓስ ጽሩይ ዝስተ ማይ ከኣ ብቐንዱ ዘካይዶ ዘሎ ማእቶታዊ ወፈራ ብምሙጋስ፣ እቲ ተሳትፎ ገስጋስ ህንጸትን ልምዓትን ናብ ሸቶኡ ንምብጻሕ ብዝለዓለ ክቕጽል ጸዊዑ። 46 ዓድታት ዝጥርንፍ ንኡስ ዞባ ገልዓሎ፣ ብምግፋፍ ዓሳ፣ መጓሰ፣ ሕርሻን ንግድን ዝነባበር ኣስታት 40,000 ነበርቲ ኣለውዎ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ባይቶ ኤውሮጳዊ ሕብረት ብ12 ታሕሳስ ኣብ ዝወዓሎ መጋባእያ፣ ኮሚሽን እቲ ሕብረት ምስ ጃፓን ንዝበጽሖ ናይ ነጻ ንግዲ ስምምዕ ኣጽዲቕዎ። እቲ ናይ ነጻ ንግዲ ስምምዕ ኣቐዲሞም ካብ ዝተመስረቱ ተመሳሰልቲ ስምምዓት እቲ ዝዓበየ ምዃኑ ዝሓበሩ ጸብጻባት፣ ልዕሊ ሓደ ሲሶ ካብ ጃምላ ዓለማዊ ፍርያት ከም ዝውክል የረድኡ። ምምሕዳር ዋሽንግተን ካብ ስግር ፓሲፊክ ንግዳዊ ሽርክነት ድሕሪ ምውጽኡ፣ ጃፓን ነቲ ኣብ ሰደድ ብልዑል መጠን ዝምርኮስ ቁጠባኣ ንምርግጋእ ምስ ከም ኤውሮጳዊ ሕብረት፣ ቻይናን ሃገራት ርሑቕ ምብራቕ ኤስያን ዝኣመሰላ ዝዓበያ ንግዳውያን መሻርኽታ ናይ ነጻ ንግዲ ስምምዕ ንምኽታም ተካይዶ ጻዕርታት ኣሐይላ ምጽንሓ እዩ ዝግለጽ። ኮሚሽነር ንግዲ ኤውሮጳዊ ሕብረት ሴሲል ማልምስቶርም ኣብ ዝሃበቶ መግለጺ፣ እቲ ስምምዕ ንሰደድ ንብረት፣ ቀረብ ኣገልግሎታትን ውጽኢት ሕርሻን ሓድሽ ባብ ዘርሑ ምዃኑ ገሊጻ። እንተኾነ፣ ገለገለ ኣባላት ባይቶ እቲ ሕብረት፣ እቲ ስምምዕ ማሕበራዊ ጸገማትን ኣከባቢያዊ ዕንወትን ከኸትል ዘለዎ ተኽእሎታት ልዑል ምዃኑ ብምግላጽ ስክፍቶም ይገልጹ ኣለዉ። ስምምዕ ነጻ ንግዲ ኤውሮጳዊ ሕብረትን ጃፓንን ካብ ባሕቲ ለካቲት ናይ 2019 ግብራዊ ከም ዝኸውን ተሓቢሩ ኣሎ። ባይቶ ጸጥታ ተላዒሉ ዝርከብ ኢራን ባሊስቲካዊ ሚሳይል ከይተፍርን ከይትፍትንን ዝዓግት ማሕንቆታትን እገዳታትን ዳግም ከጽንዖ ምምሕዳር ዋሽንግተን ብ12 ታሕሳስ ጸዊዑ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ነቲ ባይቶ ኣብ ዝሃቦ መግለጺ፣ ኣሜሪካ ምስቲ 15 ሃገራት ዝኣባላቱ ባይቶ ጸጥታ ብምትሕብባር ኢራን እተካይዶ ዘላ ኣዕናዊ ንጥፈታት ንምቑጻይ ክትሰርሕ ከም ትደሊ ብምንጻር፣ ዳግማይ ምጽናዕ እገዳታት ባሊስቲካዊ ሚሳይል ነዚ ኣብ ምርግጋጽ ልዑል ደገፍ ከም ዝህልዎ ሓቢሩ። ሚኒስተር ፓምፔዮ ወሲኹ፣ እቲ ኣብ ልዕሊ ኢራን ጸኒዑ ዘሎ እገዳ ሸመተ ኣጽዋር ኣብ 2020 ክለዓል ከም ዘይብሉ ብምንጻር፣ ባይቶ ጸጥታ ኣብ ወደባትን መጓዓዝያ መራኸብን ጽኑዕ ዝኾነ ምክትታልን ምቁጽጻርን ብምክያድ፣ ኢራን ንዝተነብረላ እገዳ ብምጥሓስ ንእተካይዶ ሸመተ ኣጽዋር ብደቂቕ ክከታተል ጸዊዑ። ኣብ 2015 ብዝተበጽሐ ኒውክሌሳዊ መደባት ኢራን ዝምልከት ስምምዕ፣ ኣብ ልዕሊ ኢራን ጸኒዑ ዝነበረ ሓያሎ እገዳታት ተላዒሉ ከም ዝርከብ ይፍለጥ። እንተኾነ፣ ኢራን ኣብ ዞባ ማእከላይ ምብራቕ እትኽተሎ ዘላ ኣዕናዊ ፖሊሲታት በቲ ዝተበጽሐ ስምምዕ ዝዕገት ከም ዘይኮነ ዘነጸረ ምምሕዳር ዋሽንግተን፣ ኣብ ዝሓለፈ ወርሒ ግንቦት ካብቲ ስምምዕ ብምውጻእ ኣልዒልዎ ንዝነበረ እገዳታት ዳግም ከም ዘጽንዖ ይፍለጥ። ብዘይካዚ፣ ምምሕዳር ዋሽንግተን ኣህጉራዊ ማሕበረሰብ ኣሰሩ ብምኽታል፣ ኢራን ትኽተሎ ዘላ ፖሊሲታት ከተቋርጾ ጸቕጢ ክገብር ዘመትኡ ኣሐይሉ ከም ዝርከብ ይፍለጥ። ኣባላት ሰራዊት ሰሜንን ደቡብን ኮርያ ድሕሪ ክልቲአን ኮርያታት ምፍልላየን ናይ ፈለማ ምዃኑ ዝተገልጸ ሕውነታውን ተፈጢሩ ዘሎ ሃዋሁ ሰላም ዘንጸባርቕን ምስጋር ካብን ናብን ዶባት ክልቲአን ሃገራት ኣካይዶም። ኣባላትን ኣዘዝትን ሰራዊት ክልቲአን ሃገራት ከም ኣካል ኣብ መንጎ ክልቲአን ሃገራት ዝተበጽሐ ስምምዕ ሰላም ንዝተኻየደ ምዕናውን ምእላይን ናይ ሓለዋ ማእከላትን ኣብ መሬት ዝተቐብረ ተፈንጀርትን ተዘዋዊሮም ከም ተዓዘቡን ሓሳብ ንሓሳብ ከም ተለዋወጡን ማዕከናት ዜና ክልቲአን ሃገራት ኣቃሊሐን። ኣብ 1950ታት ድሕሪ ዝተኻየደ ኲናት ኮርያ ኣብ ዘራኸበን ዶባት ከቢድ ወተሃደራዊ ኣጽዋር ብምቕማጥ ሓለዋ ከካይዳ ዝጸንሓ ሰሜንን ደቡብን ኮርያ፣ ድሕሪ ዝተበጽሐ ስምምዕ ሰላምን ምሕዝነትን ካብ ዝሓለፈ ወርሒ ሕዳር ኣትሒዘን ንደኪነንኦ ዝጸንሓ ናይ ሓለዋ ቦታታት የዕንውኦ ከም ዘለዋ ይፍለጥ። ድሕርቲ ኣብ ዝሓለፈ ወርሒ ሚያዝያ ኣብ መንጎ መራሕቲ ክልቲአን ሃገራት ዝተኻየደ ታሪኻዊ ቀጥታዊ ርክብ፣ ዲፕሎማስያዊ ዝምድና ክልቲአን ሃገራት ጽቡቕ ገስጋስ የመዝግብ ከም ዘሎ ይግለጽ። ቱርኪ ብኣሜሪካ ንዝድገፉ ኣብ ሰሜናዊ ሸነኽ ሶርያ ኣብ ልዕሊ ዝንቀሳቐሱ ኩርዳውያን ሚሊሻታት ሓድሽ ወተሃደራዊ ስርሒት ከተካይድ ምዃና ሓቢራ። እቶም ሚሊሻታት ምስ ሰልፊ ሰራሕተኛታት ኩርዲስታን ማለት PKK ብምትሕብባር ንሃገሩ ጸጥታዊ ስግኣት ይፈጥሩ ምህላዎም ዝገለጸ ፕሬዚደንት ጣይብ ኤርዶጋን፣ ሰራዊቱ ኣብ ልዕሊኦም ሰፊሕ ስርሒት ከካይድ ምዃኑ ብ12 ታሕሳስ ኣፍሊጡ። ኣሜሪካ እቶም ሚሊሻታት ኣብ ሶርያ ኣንጻር ሽበራዊ ጉጅለ ዳዕሽ ኣብ እተካየዶ ስርሒታት ከም ዝተሓባበሩዋ ብምጥቃስ፣ ዕጥቃዊ ደገፍ ከም ትገብረሎም ዘመልክቱ ጸብጻባት፣ እዚ ተወጢኑ ዘሎ ስርሒት ኣብ መንጎ ቱርክን ዘይምቅዳው ከየስዕብ ተንተንቲ ስግኣቶም ይገልጹ። እቲ ወተሃደራዊ መደብ ድሮ ካብ ኣሜሪካ ተቓውሞ ክገጥሞ ጀሚሩ ምህላው ናይ ቀረባ ተዓዘብቲ ሓቢሮም። ነቶም ሚሊሻታት ካብ ሽበራውያን ፈልያ ከም ዘይትርእዮም እትሕብር ቱርኪ፣ ኣቐዲማ ኣብ ልዕሊኦም ሓያሎ ስርሒታት ከም ዘካየደት ይግለጽ። ሰራዊት ቱርኪ ነጻ ሃገረ ኩርዲስታን ንምምስራት ካብ 1984 ጀሚሩ ዕጥቃዊ ቃልሱ ኣብ ልዕሊ ዘካይድ ዘሎ ዕጡቕ ሰልፊ ሰራሕተኛታት ኩርዲስታን ዝጀመሮ ስርሒታት ይቕጽሎ ከም ዘሎ ይፍለጥ። ኣብ መንጎቶም ዕጡቓትን ሰራዊት ቱርክን ንልዕሊ 30 ዓመታት ብዝቐጸለ ግጭት ህይወት ልዕሊ 40,000 ሰባት ከም ዝጠፍአ ጸብጻባት ይጠቕሱ። ዝኸበርኩም ተኸታተልቲ፣ ዜና ውሽጥን ወጻእን ኣብዚ ተዛዚሙ ኣሎ። ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ምስ መዘናኣ ደቡብ ሱዳን ኣብ ኣስመራ ናይ ምሕዝነት ጸወታ ከተካይድ እያ። ብመሰረት ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ዝተረኽበ ሓበሬታ፣ ሃገራዊት ጋንታ ደቡብ ሱዳን ጽባሕ ዓርቢ እያ ናብ ኣስመራ ክትኣቱ። እዚ ጸወታ ዝመጽእ ሰንበት ካብ ሰዓት 9 ድሕሪ ቀትሪ ጀሚሩ ኣብ ስታዲየም ኣስመራ ዝካየድ ጸወታ ኮይኑ፣ ህዝቢ ብኣካል ምምጻእ ንሃገራዊት ጋንቱ ከተባብዕ ሃገራዊ ፌደሬሽን ኩዕሶ እግሪ ኤርትራ ጸዊዑ ኣሎ። ትሽዓተ ንኡሳን ዞባታት ጋሽ ባርካ ዝሳተፎ ዘለዋ ዞባዊ ውድድር ኩዕሶ መርበብ ኣብ ከተማ ባረንቱ ይካየድ ኣሎ። ዕላማ ናይቲ ብ11 ታሕሳስ ዝጀመረ ካብ ንኡሳን ዞባታት ጎልጅ፣ ተሰነይ፣ ሃይኮታ፣ ጎኘ፣ ባረንቱ፣ ኣቑርደት፣ መንሱራ፣ ሻምብቆን ሞልቅን ዝተዋጽኣ ጋንታታት ዝሳተፍኦ ዘለዋ ዞባዊ ውድድር፣ ንጥፈታት ኩዕሶ መርበብ ናይቲ ዞባ ናብ ንቡር ንምምላስ፣ ዓቕሚ መንእሰያት ንምብራኽን ተወዳዳርነቶም ከኣ ብደረጃ ሃገር ክብ ንምባልን ከም ዝኾነ ዝሓበረ ፕረዚደንት ፈደሬሽን ኩዕሶ መርበብ ዞባ ጋሽ ባርካ መምህር ሓይለኣብ ኣርኣያ፣ ኣቐዲመን ንኡሳን ዞባታት ኣብ ዞባዊ ውድድር ዝሳተፋ ጋንታታት ንምምራጽ ዝዓለመ ውድድራት ከም ዘካየዳን ኣብ ክልተ ምድብ ተኸፋፊሉ ይካየድ ምህላዉን እውን ኣብሪሁ። ፕረዚደንት ፈደሬሽን ኩዕሶ መርበብ ዞባ ጋሽ ባርካ መምህር ሓይለኣብ ኣርኣያ ኣብ መወዳእታ፣ ስፖርታዊ ንጥፈታት ብሓፈሻ ኮማዊ ሰረት ከም ዝሕዝ ንምግባሩ ዝካየድ ዘሎ ጻዕሪ እወታዊ ውጽኢት ይህብ ስለ ዘሎ ክድፋኣሉ ብምዝኽኻር፣ ኣብ መጻወቲ ሜዳ ኩዕሶ መርበብ ዘሎ ሕጽረታትን ዘይምቹእነትን ቆላሕታ ክግበረሉ ኣተሓሳሲቡ። ኣብ መኽፈቲ ዞባዊ ውድድር ኩዕሶ መርበብ ካብ ዝገጠማ ጋንታታት መንሱራ ንጎሊ 3 ብ1 ክትስዕራ ከላ፣ ባረንቱ ኣብ ልዕሊ ሻምብቆ፣ ሃይኮት ኣብ ልዕሊ ጎኘ፣ ኣቑርደት ድማ ኣብ ልዕሊ ሞልቃ ዓወት ኣመዝጊበን ኣለዋ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።